عند برهان يمثلني ولا أنا هو يكلمك؟ أنا رايت دحر عند برهان موغوس دحر موغوس كا دكتور شافناي قتل. thank you ኣነስ ሕቶ እየን ዘለዋኒ ምናልባት ክፈልጥ ስለ ዝደለኹ እዩ ባህላዊ ሕጊ ኢልና ንፅውዖ ንምንታይ እዩ ምናልባት ኣብዚ መብርህቲ ሃብኩም ኣብቲ ኣፀዋውዓናትና ሕጊ እንዳባ ኢና ንብል እቲ ሕጊሲ ናይ እንዳባ ሕጊ እዩ ኢና ንብል ዘለና ሕጊ ባህሊ ድዩ ዝብል ሕቶ እየ ዘልዕል ዘለኹ ህጃኒ ማለት ስኒ ወዲ ሰብ ብሓንሳብ ከናብሩ ክብል ሕግታት ኣውፅኡ እዚ ኣይትግበር እዚ ኣይትፈፅም ይብሉ ከም ብሓድሹን ዝቐፅዕ ሕጊ እዩ ኖ ሕጂ ስለምንታይ ኢና ባህላዊ ሕጊ ንብል ማለት እቲ ኣፀዋውዓሲ ከመይ እዩ ዶክተር መኒኻ ጃጅ ሃብተኣብ ነዚ ቁሩብ መብርሂ እንተትበኒ ኢለ ኣይተረድኣንን ንምንታይ ልምዳዊ ወይ ባህላዊ ሕጊ ንብሎሲ ሕጊ ንባህልን ከመይ እዩ ዝተኣሳሰር ክብል ደልየ እሞ ኣብዚኣ ቁሩብ መብርሂ ተሃብካኒ ካብ ክልቲኹም ሓዲኹም ያ ኣነ ያ ኣጋጣሚ ኮይኑ እዛ ባህላዊ ሕጊ ወይ ሕጊ እንዳባ ኣነ ኣይጥቀምን እያ ኣይንጥቀምን ኢና ንሕና እቶም ሪሰርች ንገብር ዝነበርና ንሕና እንታይ ኢና ንጥቀም ያታዊ ሕጊ ያታዊ ሕጊ ማለት ከዓ እንዳተወራረሰ ዝመፀ ሕጊ ዝቕፅል ሕጊ ያታ ዝሓሸት ኮይና ትስማዓኒ ብኣያ ኻነ ዝጥቀም ያታዊ ሕጊ እቲ ዝበለፀ ክገልፆ ዝኽእል ነዚ እንታይ ድበሃልና ምክንያቱ ሕጊ እንዳባ እንድሕር ኢልካ ናይ ካልእ መልእኽታት እውን እተሓላልፍ እዩ ብዙሕ ነገራት እተሓላልፍ እዩ ምስ ርስተኛ ገለ መልእኽ ካልእ ከምኡታት ምስ ተባዕታዊ ገለ መልእኽታት ኣለዎ ስለዚ እቲ ዝበለፀ ኮይኑ ዝስማዓኒ ኣነ እውን ዝጥቀመሉ ምናልባት ተዛምሊቐ ያታዊ ሕጊ ኢለ ዝጥቀም ማለት እዩ ዝሓሸ ክገልፆ ዝኽእል ነዚ ናትና ሕግታት ከዓኒ እቲ ያታዊ ሕጊ ዝብል ኣብቲ መጀመርያ ዴፊኒሽን እውን ያታ እንታይ ማለት እዩ ያታዊ ሕጊ ያታ እንታይ እዩ ዝብል ሓደ ዴፊኒሽን ኣንቢበ ነይረ ማለት እዩ ስለዚ ብትፀዋዋዓስ ሓቅኻ ኣቆምኩም ኣቶ ዓንደ ብርሃን ካልእ መልእኽቲ ከተሓላልፍ ይኽእል እዩ ሕጊ እንዳባ ተይልካ ባህላዊ ሕጊ ተይልካ ከምዚ ናብ ካልቸር ዝኸደ ሕጊ ምዃኑ ተሪፉስ ናብ ካልቸር ተደሊኻ ትስዕቦ ተደሊኻ ደይትስዕቦ መልእኽቲ ከተሓላልፍ ይኽእል እዩ ማለት እዩ እሳ ንእሽተይ መብርሂ ክበላ ዝኽእል ሳያ ዝኾነ ተንቃላት ትራዲሽናል ሎው ዝብል ኣሎ ኢንተርቼንጀብል እንዲ ኩሉ ግዜ ማለት ኢንተርቼንጀብል ስለንጥቀመሉ እምበር ሓደ ከም ኮንሰፕት ክትሪኦ ከለኻስ ዝፈልዮ ነገር እዩ ናብ ኣባህላ ክፈላለ ክእል እዩ ንዓይ ብዙሕ ግን ምናልባት ቃላት እቲ ቃላት ብገለ ነገራቱ ገላፅ እንድዩ ንምንታይ ኢልካ ትብሎ ከም ዘለኻ ኣብ ኣባህላ ክፈላለ ልሙድ እዩ ግን ያታዊ ተወሰድና እውን ኣይፅላእን እቲ ዝበለፀ ማለት እዩ ግን እቲ ሊንኬጅ ወይ ድማ እንታይ ዓይነት ኮንሰፕት ሊንክ ከም ዝገብሮም ግን ድሕር ኢናዮ ኣብ መንጎ ሕግን ኣብ መንጎ ባህልን ንባዕሉ ሲ ሕጊ ባህሊ ይኮን ባህሊ ግን ሕጊ ናብ ሕጊ ክቕየረሉ ዝኽእል መንገድታት ኣሎ ምክንያቱ ከም ልምዲ ክትጥቀመሉ ከለካ ባህልካ እሱ እቲ ካስተምስ ንብሎ ማለት እዩ ስለዚ ካብኡ ካብቲ ካስተምስ ካስተመር ለው ይመፅእ ኣብ ገዲኡ ማለት እዩ ኣብቲ እንግሊሽ ኢንተርቼንጀብል ዝኾኑ ቃላት በብዓይነቱ ክትረክበሉ ዝፀንሐ ማለት እዩ ምናልባት እቲ ካስተም ከም ባህሊ ተተወሲዱ ካስተመር ለው ክንብል ከለና ባህላዊ ሕጊ ኢልካ ዳይረክት ትርጉም ትወስዶ እዩ ብሓፈሻ ግን ከምቲ ዝበልና እዩ ማለት እዩ ኣብ መንጎ እቲ ባህልን ኣብ መንጎ እቲ ሕግን ሕብረተሰብ ስለ ዘሎ እዚ ሕብረተሰብ ዘራኽብ መንገዲ ስለ ዝኾነ እቲ ልምድታት እቲ ኖርምስ ንብሎ እቲ ቢሄቪየርስ ጠባያት እቲ ባህርያት ንብሎ እቲ
ክብርታት ፕራክቲስስ እንታይ ኢና ንብሎ ፕራክቲስ ተግባር ተግባራውነት ናቱታታት ኣለዎ ስለዚ ካብዚ ስለዘበስ ትካስተም ንብዙሕ ነገራት ሒዙ ከም ዘሎ ንምግላፅ ንጥቀመሉ እምበር ከምዚ ናይ ግድነት ተካስተመር ለው ማለት ኣይሲ ከም መፈላለዩ እንድሕር ክትጥቀመላ ትጥቀመላ ትኽእል ኢኻ ማለት እዩ ግን ንርድእ ምክንያታት ያታዊ ምውሳድ ግን ትዝበለፀ Okay, thank you. I think Mogos, Dr. Mogos ዝኾነ ይኸውን መጎስ ኢሎ ቀፅል ናባኻ እዩ يا سلام حوات كما وعدكم مرحبا ከመይ ትብል سلام كما لهم وتغطاتي غنينا تأسمهم أنا نالبات كابتي استوون كوت أو كوني غلي لنا فاكون لي لأن حتى سلزلني زعت فتين أنت يا قبل لي I think ما حبرنا حاجة زم عودة لهم فنزلوا فلت إيه جنتايو እቲ ኣብያታት ዝግበር ዘሎ ግፍዕታት ብፍላይ ነቶም ቪክቲምስ ብሰባቲ እሞ ከዓ ኣብ ኢንተርናሽናል ሌቨል ገበን ከም ተፈፀመ ኣብ ኤርትራ በቶም ሓለፍቲ ይፍለጥ እሞ ኣብ ሓደ ግዜ ተፈቲኖም ነበረ ዝርከብ ኣብዚ ገሽሉ እዚ ክንከሰሎም ንኽእል መንገድታት ኣሉ ዶ እንተልዩ ከዓ ንዕኡ ንሰርሓሉ ስራሓት ክንገብር ንኽእል ዶ እሞ እዚ ሓደ ተግባራዊ ስራሕ ክኸውን ስለ ዝኽእል ቴንክ ዩ Okay, thank you doctor ቀፅሉ ሓደ ይኹም በስ ምዛር እስትናይ ተሓዝንያ ብባህላዊ መንገዲ ኢና ንከሶ ዋላ ብባህላዊ ሕጊ ናይ ማለተይሲ ሰላም ዶክተር መጎስ ማለተይሲ ኣለ ነው ብዙሕ እንዲ ድፍተን ናብቲ ሪያሊቲ ክንመፅእ ከለና ካብኣ ከይንወፅእ ግን ንካልእ ግዜ ትኹነልና እቲ ማለት ሲ ኣብ ሌቨል ኦፍ ኣብቲ ኣብዚ ግሎባል ኦርደር ምስ መፅኻ ከሲስካ ተድመዓሉ ነገራትን ሪያሊቲን ይፈላለዩ ስለዚ ምናልባት ብኡ ጥራሕ ንረኣያን ግዜኡ ግን ክንካተዓሉ ንኽእል ኢና ነዚ ከመይ ጌርካ ኢኻ እንታይ ኢኻ ከተቐርብ ዘለካ እንታይ ሳብስታንስ ሸይድ ትገብሮ ፖለቲካሊ ሞቲቬትድ ዝኾነ ክስታት ኣቐሪብካ ፖለቲካሊ ሞቲቬትድ ዝኾነ መፍትሒ ከም ዝመፅኦ ትፈልጥ ክትክእል ኣለካ ደስት ኣብ ትግራይ ዝተገብረ ውግእ እንድሕር ህዝቢ ዝጠፍእ ኣሎ ፖለቲካዊ ውሳኔ ዝውሰዶ ኮይኑ ብዓለም ንሓደ ንክልተ ሰብ ክትከስስ ከዓ ክሳዕ ክንደይ እንታይ ዓይነት ሪሶርስ ከድለካ እንታይ ዓይነት ድኻም ከድለካ እንታይ ዓይነት ውፅኢት ከዓ ክትፅበ ገለ ዝብል ብዙሕ ምተኻታዕና ነርና ግን ሎሚ በዚኣ ክገድፋ ሓሸና ኣነ ብወገነይ ሃብቲ ኣብ ድብሎ ተሎ ክሰምዖ ክእል no kamiya ካብኡ ዝተፈልየ ብዙሕ የብለይን ማለት እዚ ዕሙቕ ዝበለ ነብሱ ዝኸኣለ እውን ኣርእስቲ እዩ ምክንያቱ እቲ ናይ ኢንተርናሽናል ኮርት ኢንተርናሽናል ሎ ብፖለቲክስ ተዓብለለ ይበር ኣብቲ ፋክት ጥራይ ኣይኮነን እቲ ግህሰት ጥራይ ኣይኮነን ዘድልዮ ግን እቲ ዘለካ ዝምድናታት እውን ስለ ዝውስኖ ካብኡ ብዙሕ ይዛረብዎ የብለይን ብዛዕባ እዚ نوصل إلى غير وي دعنا أبا حزا خلق دعنا ترجعتني عند مناطق خاصة أسهم ون كوصاكم خدي اللي عندي تقدم أكنولج عندي ግን ቀጻሊ እቲ ገዛውን ብኣስቶም ደረጃቲ እንታይ መክተብ ኣለዎ እንታይ ክኽተል ኣለዎ ኢልና ኣብኡ እንተተኻታዕናሉ ፅቡቅ ኮይኑ ይስማዓኒ ንቀጻሊ ምክንያቱ ገለዩ ከም ኣካል መፍትሒ ክኸውን ይኽእል ከም ዝበልኩሞ እውን ወይ ፖለቲካሊ ሞቲቬት መክሰብ ንቕበሉ ዶ ወይሲ ናይ ብሓቂ ነድመዓሉ ዶ ዝብል ኣብኡ ምክንያቱ ኣብቲ ዓውዲ ስለ ዘለኹ ንዑ ኣርእስቲ እውን ተተሓሒዙ እንተመፀ ከዓ ኣነ ባህ በለኒ ቴንኪዩ ስለቲ ግዜኹም ስለቲ ትቡና ዘለኹም መሰረታዊ ሓበሬታ ድማ ካብ ልቤ መስግን ይቐነለይ ኦኬ ቴንኪዩ መቸም ብፍላይ በቲ ናይ ሂውማን ራይትስ ዝግበር ዘሎ ጀነራል ዝኾነ ንሰበ ስልጣን ኢልካ ሓደ ክሲ ክትቐርብ ትኽእል ኢኻ ግን ኣብ ፋይል ይፀንሕ እሞ ድሓር ፀኒሕካ መን እዩ እንታይ ገይሩ እንታይ ወሲኑ ኣብ ትፈልጠሉ ግዜ ክኸይድ ይኽእል እዩ ዝኾነ ግን ከምቲ ዝበልካዮ ድሕራይ ግዜ ፀቢቕና እንታይ ሽሙ ክንብለሉ ንኽእል
بزعبا زي انت دارينا يو ساوث افريكا نتنياهو يا مسلني ولا نتم حلفتنا اسرائيل بزعبانا غازا كسيسوم نيرو ونياتو ساتوم زي جينوسايد يلوم تلزغون وجينوسايد ناي جينوسايد كرايم تفصيمون لحر تبايل غان ما نم هاجر يزملكت زغون خصص خيلي او توقيسوم كسيسوم نسون تاي صقم كم زغوانا فهم كمان قال حبريتا يلوك يفهم ስለዚ ክብድ ዝበለ እዩ ግን ከዓ ኣገባብ ክደልየሉ ወይ ከተመሃረሉ ፅቡቅ እዩ ከም ሓሳብ ዕፆ የብሉን ባህላ እሞ ድሕሩ ኢሉ ዝሓፍ ዘበለ ኣለና መስለን ዶ ባዕዶ ክንከዳ ዶክተር መጎስ يا عقيبة تقبلها عندي حاب قطالي كم داد بالكواتي ولا بعثهم هو درجة أنت دا أفلتو خيمنا لسي ويجي زينا دينا ويجن زمنا إنفست نقبل لقى تامتات نصلو نمالة عندي كده أنا بقطالي أنت دا سناتكم أخذ حبايتات قلنا إيموشنال كوينا بزعو زهنا حاسبينا جنكا مفتح زي هي بتقوينسي انتاي سوقو مالو جنكا مخصوبون كساون كفالتو تقيلنا نغطالسي بحاجة تحسوا ونقطعنا خيدي حفشغات كايدانا ون مو بقولة نخرج زلنا ونسون أكل مفتحات كوين سمعان thank you عوات سيدا فيديو thank you دكتور شفان أنا بخير نابا يعني را مثلني دبس منالبات هاي تحزلي ايفون سلسته زي يدوس يرو وريدو هيجي كمان قرب قوس حسب يرو توردن لا بزح زي يوحنس انا برهان خيداني اوه برهانه خيدانه مالت برهانه جاله مالتي هو مرحبا انا سلام كم تجالها خمل لك ابزا ناي دكتور موغوس حتى حطمه تراي كاب ساوث افريكا قصنا نخيسي ناتناون ترانا عشي وكمتي دكتور موغوس حطته اذا كرني كلتش عن حدا توم انتاي مش مو جي 15 مستعصروا حدا يرتراون يسيك مسيفريم ناي افريكا ناي سباو مثل تطابقتي وي بيت فردي اغريبهم نيريو كم تمكرو موساد اقداسنت አለው ማንያቱ አሁን كل ጊዜ ዘልዑሎ ይዚ ነጥብዚ ዋይ ኣብ አይሲሲ ኒ ሲያስ ሊን ቆሶ በዝ ገብሮ ዘሎ ምጽናት ናይ ህዝብና ክኽሰስ ይኽእል እዩ እዚ ዝኾነ ግሩፕ ከልዑሎ ይኽእል እዩ ዝሕቶ ዝብል አረዳዳ ስለ ዘለኒ ስለዚ ከም ኤክስፒሪየንስ ንሱ ሙሳዱን አገዳስነት አለው ናምነት ብሄው ስለ ዘሎ ሙሴ እቲ ዝገበሮ ክስን ውጽኢታቱን አይ ቲንክ ዲቴይል ሰነዳት ይህልዎ እዩ ሙካሱ አገዳስነት ዘሎ ኮይኒ ስምዓኒ ምክንያቱ ድሓን ውጽኢት ረኺብሉ ግን እንታይ ኣስዒቡ እንታይ መልስ ተረኺብዎ እንታይ ስጉምታት ተወሲዱሉ ንዝብል ሕቶ ብዙሕ እኳ እንተዘይከደ ግን ከም ክሲ ከሲስዎስ ኣውንታዊ ዝኾነ ፍርዲ ሂብ እዩ እቶም እስራት ክፍታሕ ኣለዎም ኣብ ዝብል መለምንታ ከም ዝበፅሐ ይዝክር እየ ብሸነኸይ ስለዚ ኣብ ዋላ ኣብ አይሲሲ ከነቕርቦ እንተዘይከኣልና ብኣፍሪካ ደረጃ ክብገሰሉ ዝኽእል ነገራት ኣሎ እዩ ግን እቲ ሽግርና እቲ ውድባትና ይኹን ዋላ እቲ ዝተፈላለየ ሲቪክ ሶሳይቲ ኣብዛ ኣድሂቡ ዕዮታት ስለ ዘይካይድ ፀገማት ኣለና ኮይኑ ይስምዓኒ ናይ ብሓቂ የሻቅለካ ማእሰ እንታይ ኢና ንገብር ዘለና ከም ተቃውሞስ ገለ ፈተነታት ዘይንገብረሉ ምክንያታት እንታይ እዩ ኣብ ኣህጉራዊ ሕጊ ይኹን ኣብ ሃገራዊ ቤት ፍርዲ ይኹን ዋላ ኣብ ናይ ኣፍሪቃ ንሰብኣዊ መሰል ዝጣበቁ ኣካላት ከነቕርባት ዘይምኽኣልና ዘሰክፍ ስራሕት ነካይድ ኣለና ኮይኑ ይስምዓኒ ከም ሓይልታት ናይ ተቃውሞ ወይ ሬዚስታንስ ግሩፕስ ሕጂ ግን ኣነ ኣብ ናተይ መመላእታ እንተኾነ ትካይደ ናይ ሳውዝ ኣፍሪካ ወከምተን እስራኤል ናታንያሁ ዘይኸሰስዎ ናይ ሳውዝ ኣፍሪካ ጥራሕ ዘይኮነስ ናትና እውን ኤክስፒሪየንስ ኣለና ስለዚ ተመክሮ ኣለና እዚ ተመክሮ እዚ ምግልጋሉን ሰነዳት ከገልግለካ ዝኽእል እንተኮይኑ ነቲ
نموسى إفرايم محتاتون أقدسنا زلوا خوين يسمعني كاريتي كومنت خباز حسبكوا عنتوي أبتا بهلت بهال نجر بهلا وحق سلام تعيز بهال قال I think أنا ناي إثنولوجي تمهارة باشرة لأن بإثنولوجي تبهل بهال نجر سي حفيشة نجرينه ولا كمهارون كله خبزي كالتشر واس كالتشر زبل حتوسي نخل حبر السباوي هوت زترنا في أمريو كاب ذاتون تايبل كاب مريت كساب سماي زلو نجرات زتناخف يو سلازي بهلاو حقي خبهالن كله نخل التقليل زخيد سيركل حتى عباي تلاقيركم حد عباي سيركل تلاقيركم سي بهلي مسبلكا كل يستنكفاو هاي منوت اللو سجل كوا حقي كنا حقي بهلي كنا نيلمو I think حقي party in the parcel of بهلي نايتي حبرسب بهلي يو حقي تمرت فنان سرعات تمرت ديو أتحقق ما خاديو أفاوسا خاديو حسانات عابيا خاديو لمد خاديو وزته أبكلنا بهلي إزخيد أبزقنتو سكول سالو كلتا بيت مرتاتالو نابنتها بحد خطع أبزكايت كل أوانسي انتايلو أنا نهايمانوت بارتي إن بارتي أوف كالتشر يلخ قلتسم كله حدا مهورجن بهايمانوت زقدس مالتيو نو كم أيتبل هايمانو بهليو بارتي إن بارتي أوف هايمانوت وناتو بفلاي إسلام يلو تنكفلاي بفلاي إسلام نخلص تنكفوي نبهلي تنكفيو نحقي تنكفيو نمنقسي تنكفيو نهاجري تنكفيو لعلتي بهلي تنكفو نجارات هايمانوت سلز تنكفا بكلنا هايمانوت فلايكا بقرآننا بحديثن تتأساسي روز خي سلز خونه كالتشري زي بارتر أكل ناي بهليو بهلي أكل ناي هايمانوت يلوخ جالس فتين سلزي تو different schools كم زلوا يخرب فتينا جن بناتي عرّردا بهلي نخلو تران في ولا حقي يكون سرعة تمرت خايخون سرعة حكمنا خايخون لمد خايخون تعتقد خايخون وزت إذا مثلا نجرات أبكلينا بهلي تحيز خي سلزي تبهلي مستمع بلناتات عن توي باشاي تنكفوز نبرة حبر السوام بلناتات دين جلس ونبل نبرة مستحبر السوام بلناتات تتحيزوز خيديو كاب حد معبلنا نحبر السبنا بكال معبلناتات نقص إلى سلزي خي سلزي I think زي ديب زخونة عميق زخونة خطأ كايدو له زلوا سلزي بوجنيت بهلاو كاستمر لور سنابلنا مقلات تجمع زلوا خوينا يسمعني جن نخطأ السرفيو كن كاتعلو خد ما يتقولوا زلناي إذا خا زي عميق زخونة سنة تلتهاوي تلتأت زحال زخويني يسمعني أبتع حتى يكمت عنتو ياريخو منوركو والدبوس يخون ولا جاز هبتاب تحقن سرعة إنه مريت عدوبو اتبل متحف بزرع يعقوب ستيفانوس ولد مريم أبراهام إنجنير جريمة قبر مسكال انت صحفت تا يوهانس حدثته بفيسبوك انتهي تحقتات يعتبر نيرامو أو أنت شعت حقتات أسفيروم نيروم أبتا متحف كم زلو ماتي سرعة أدقنا تقلبا سرعة أد كم ملقا حقنا يلقجوا وسرعة يلقجوا تبهيل سوع حق سرعة لامزاون وأرتن دامبان سرعتنا حبت سلوس سرعة كارنيشيم وعلى شبعة عن سبع حجوكا حدا شاريخنا رئي دي فلت متحف جاج هبتا بزا تبلا زلخا ناي حقي وي اندابا ناي عن سبع دبلكايا بيزان ناي دي بيزان ريادي فلتيا حداش نجر كل منسع زبهال مصحفتي تشعته حقتات كم زلو ايو زي تنكف اجيتا انا عخاتكم كحتوكم زدلخو نجر انتايا بزحات ناي حقتا مهارو اب ايرترا سلازنبوركمنا كابزي تشعت حقتات ولا عسرتو نبولو دي تصحفلو زناي سهوغل زبهال نجرون اي وصنا بزا تشعت حقتات صحيفو ما زلو نزي compare and comparisons قبر مصنعتات وش إيرتا زكايدا اللودو مالسين تحقتات ريو دماساسلالون زرحقالون زقراربالون كوهادلو زخيلن نغرات مصنعت زكايدا بفلاي ما بتغرينيا مالسي
مسلين إيرتراوي سلتتصحف زي صحفات زي مبزحتو بتجرن يعني قريبة زلا ذا مصحف زي بزي مصنعتا تاكايدو كقراربولو زخل نامنت كاب ህፃናት ይጀምሩ ገል ሕግታት ካብ ህፃን ጀሚሩ ከዓብን ከሎ ነት መሬት ውን ብኽልቲ ሸነኽ ብደሳ ሸነኹን ብጽልሚ ሸነኻቱን እናረአየ ዝኸይድ ሕግታት እዩ ዘሎ ስለዚ ምንቲ ገለ ነገርሲ ወላ ከም ትኽትብሎ ጸናዕኩም ኮኦርዲኔት ክንገብር እንተና ኮይና ኢንኮርፖሬት ክንገብር እንተና ኮይና ከምቲ ሰገል ዝብሎ ዝነበሩን ኢንቲግሬት ክንገብር እንተና ኮይና እቲ ናሽናል ሎውን ነዚ ካስተመር ሎውን ከነዋሃደሉ ንኽእል መንገታት እንተዳሃልዩ ጥራይ ኣብ ተገባብሩ ይኮንኩን ዝኸይ ዘለኹ ወላውን ኣብ ሕጊ ከተንጣዓታትዎ እንተዳ ኮንካ ነቲ ጽቡቕ ትወስደሉ ምን ትኽትክል ነዚ ሕግታት እዚ ነዚ ተጻሒፉ ዘሎ ሕግታት ክሪኦ ዝፈተነ ዝተገብረ መጽናዕታት ኣብ ኤርትራ እንተልዩ ነዚ ክፈልጥ መደለኹ ብሸንኸ ይቐኒየለይ Thank you, Ibrahim. Okay. أبدأ أكمل السؤال. Alright. قتل. أبدأ بوزح سلا زي تزرق حنبري زي نزي جبناو حقي جبناو سرعات سيبلاو حقي سيبلاو سرعات كصحف كله ما يجرش خصاي بفلا بزنا جبناو حقي عدا عاب دوكومنت نا comparative study جرنا هنا مالتي نقول لن زرخبنا ينشعو دارقا عسران حدا زخون ياتاو حقتات انتو كمان تقيسهم منيرهم تدبزح يجيب زي دارقا ناي كبسان ناي كل امن ساعن ترايات هتقرني فزلو بزي تايربهال بوزح حقتات قن بوزح فقالو ارقا عسران حدا زخون حقتات تتصحف له مالتي نوعو comparative study عام تغيرو حجي نمنتايتو comparative study تخايدو I don't know حجي تسند دارقا خلتميتن قلن قد زخون مصنعتي اكايدنا نيرنا انتايو كابزي ست كومن كابز نقولنا زوك لنا نجر لما اساسو لنجر نمركابي هذا كونسبت هذا ترند هذا باترن نمركاب زغبرنا يا سعريس سلازي باترن زرخبنا له يما اساسو له سلازخون الا نابتي هاغراو حق زبحال لابتي غبناو حقي او خنت اقلو فتينا معناتي نقدم ግን ከነጽኑع ስለዝነበረና ስለዚህ እዚ ተሓቲሙ ስለዘይ ተዘርግሐ ኣብ ብዙሕ ሰብ የለን ሓቀ ድሓይሽ ካለ እዚ ኣብ እዛ ናይ ስርዓት ደንበዛ እንትበሃል 2012 ተሓተመት ሓደ ዓብ ክፋላ ከምኡ ተታሒዙሎ ኣብ ዝተጻሒፍሎ ራብዓይ ክፋል ዝብል ኣብኡ ስርዓት ደንበዛን ምስ ሓደ ባህላዊ ሕግታት ኤርትራ ዘለዎ ተመሳሳልነትን ፍልልይን ዝብል ኣርእስቲ ይብዋ ስርዓት ደንበዛን ምስ ሓደ ባህላዊ ሕግታት ኤርትራ ዘለዎ ተመሳሳልነትን ፍልልያትን ብመሰረቱ ንሱ ነዘም ትሽዓተ ብያ ጠቂሶሞን ኣሎ ብዚ እንታይ ኣብዚ ክፋል እዚ ስርዓት ደንበዛን ምስቲ ኣብ ጥሪ 1990 ኣብ ጀርመን በቅዱሳት ሀገራ ኤርትራውያን ዘርዓ ያዕቆብ እስጢፋኖስን ወልደ ማርያም አብርሃም ኢንጂነር ገሪማ ገብረ ማርያምን ሕጊ ስርዓትን ናይ መሬት ዓደቦ ብዝብል ተጠርኒፉ ዘሎ ሸዓት ሕግታት እንዳባ ዘሎ ሓደ ዝምድናን ውርርስን ፍልልያትን ከምኡን ናይ ብሄረሰባውን ትግረን ናይ ቀቢላታት ሳሕልን ዘለዎ ተመሳሳልነት ቀሪቡ ሕጂ ብዚ እቲ ፍልልያት ተመሳሳልነት ዳበለ በበርእሱ ከይድዎ ኣሎ ማለት እዩ ብመጽሓፍ እዚ እንድሕር ሪኢኹሞ ብዙሕ ገጻት ካብ 175 ንኒዮ ዳርጋ ብዙሕ ገጻት ዝሓዘ እዩ ኣስፊርዎ ኣሎ እቲ comparison and contrast and comparison ገይሩ ኣብ ተመርፁ ኣርእስታት ማለት እዩ ኣብ መርዓ ኣብ ሕፀ ኣብ ገለ እንዳበለ ኣብ ዋሕስ ኣብ ዋፃፃ ብርኪ ለና ለኩሉ መቸም ብዙሕ ኣርእስታት ኣሎ እዚኣ መጽሓፍ እዚኣ እዋናዊት እያ ትርከብ ተኾይና ኣላ መስለኒ ብገለ ሪአ ኣለኹ ስለዚ ኣብ ብዙሕ ጠቃሚ ዝኾነ ሓበሬታ ኣሎ ክብል ኸ ተቕናዕና ኣለኻ ተርእየና ኣለኻ መጽሓፍቲ ተቕናዕና ኣለኻ ኣሎ ዶ ገለ ኣሎ መስለኒ ሪአ ኣለኹ ብገለ ኣብዚ ናይ ሰማያት ድዩ ኦኬ ወዲ ቦስ እቲ ኮምፓራቲቭ ስታዲስ ዝገበርዎ ኸ ፅሑፍ እንተዳሃልዩሲ
دوكيومنتد كوينو ابي تتحيز له مالتي اب منيستر فتح عندي زقرب شعوتي ناي حق كوميتي نيرنو سلازي على علوت حالفت سلازي نبرو نت ريسيرش مس جبرنا ناوم إنا نقربه سلازي نزي حق إذا كان ما حيشو خلنا كابتيات تاو حقي إز تماساس على سلازي رقمنا نعو أبزي incorporate نقبر لنا أبزي جبنا وحق زي pattern تماساس على تابوز يركبوا سلازي خنا معدتي اوكي صبو بس ምናልባት ሓንቲ ኦኬ ሰገድ ሰላም እንታይ እዩ ምናልባት ብርሃን ተረዳእ ሕጊ ባህሊ ይኮነን ትብል ነገር እያ ሓደ ክንርዶ ዘለና እቲ ኣታዊ ሕጊ ንብሎ ዘለና ብምሉእ እዩ ኣታዊ ሕጊ ልምድታት እዩ ባህሊ ግን ኩሉ ልምድታት ከዓ ሕጊ ይኮን ኩሉ ባህልታት ከዓ ሕጊ ይቅየርን ስለዚ ካብዚ እያ ትብገስታ ኮንሰፕት ሕጊ ባህሊ ክኸውን ኣይክእልን እዩ ትብል ምክንያቱ ኣውቶማቲክ ካለ ሓደ ባህሊ ሓደ ልምዲ ሓደ ኖርም ወይ ገለ ብልምዲ እንትገብሮ ካስተመር ለው ክኸውን ወይ ድማ ያታዊ ሕጊ ክኸውን ኣውቶማቲካሊ ቀሊል እዩ ወርኣዝ ግን ብግልባጡ ክትሪኦ ከለካ ሓደ ባህሊ ሕጊ ንክኸውን ከማልኦም ዘለዎም ነገራት ኣሎ ቫሊዲቲ ቴስት ክወስድ ምስ ገበረ እዩ ዝሰርሕ ስለዚ ብከምኡ ዝተርፍሎ ብምሉኡ ዝኾነ ካስተም ዝኾነ ገለ ሕጊ ክትብሎ ይትኽእል ኢኻ ሶርስ ናይ ሕጊ ክኸውን ይኽእል እዩ ሓደ ነገር እዩ ምክንያቱ ሕጊ ሓደ ሲስተም ኣለዎ ስርራዕ ኣለዎ ብትግበረሉ መንገድታት ኣለዎ ዓንተ ይዛረቡ እቶም ኢንስቲትዩሽንስ ንብሎም ዘለና በዓልዩ ሓደ ጋቨርን ትገብር ወይ ዘመሓድር ኣውቶሪቲ ኣሎ ስለዚ እንታይ ኢና ንርኢ መስለካ ሪኮግኒሽን ክንርኢ ኢና ኣብቲ ሌጂትመሲ ቴስት እንታይ ክመፅእ ሓደ ሌጂትሜት ዝኾነ ሌጋል ሲስተም ሪኮግናይዝ ምስ ገበሮ እዩ ሕጊ ዝኸውን እምበር ኣውቶማቲካሊ ሓደ ካስተም ሕጊ ይቅየርን ስለዚ ካብዚ እያ ትብገስ ሕጊ ባህሊ ክኸውን ከም ዘይክእል ማለት እዩ ስለዚ እቲ ልምድታት ትገለ ከም ዘለዎ ከም ካስተመር ለው ክትወስዶም ትኽእል ኢኻ ማለት እዩ ስለዚ ብዙሕ ግዜ እቲ ኮንሰፕት بعيني أنثروبولوجي خطري كلها بعيني حق خطري كلها ببيني بعيني سوسيولوجي بعيني حق خطري كلها ببيني هذه كابي بقصات حقه ونتينا نمقلق تقوم كل عمرنا يعطوا كونسبت أندرستاند هم قبره إذا جمر كل قام جمريون نسينيور مالتي حقن كاستمن كتفل اليوم كم دلك مالتي اوكي ثانك يو سجد وديها كنت قبرنا بدكتور شافنا كيف معشو ولا حلفو ناتي رؤيتو والobservation ابز خبال صنح عندي نحر كتبو دليخه لو معشو هو معشو ناب نداشاي قال خيدي دلخون جينا قطري دلو اوكي thank you yeah well there's جزيه سلازولو I don't know بزح عيد زل عليه اللون كم تقولكو قدما بلو وحداتي نازلنا أنا سنتاي مثلك خبز خبها لسان حدي ناتي تعزبتي مستر استي تفوكس نايتر استن أبقى متأتي قال خبز خلا على لسان حي رئيتو تاسي سلمتاي مالسي حد جزيس نفالا لنا يمثلن نبل كمي حجي بزعبا كابزا حجت ولا سجد زال علوتي امرات مالت كونسبتس مجمريا يخون دحر ثيوري قالنديو حجس عبيت حطوتات ناي فلسفنا قال خلا على صنيحو امين مالتكم زي اوفر ثيورايز قال مقبار يمثلني مس ناي قريتها حجزهم كلتا قربت سي I don't know أبتي برلين وورك فرس كلهم كومونيزم بود أدلس دق خندين يرون خلوا خلوا مس من تعب متى أتيه توم زلون أنا حق مورات أزيوم وحداتهم أب إرترا قدما ينبرون حجون وحداتهم أزيوم وحداتهم أبتنا يصبح إرتراس خندي
ናይ ሕጊ ምሁራት ከም ዘድልዩና ሲ ሕሰቡ ሕጂ እንታይ እዩ ዝብል ዘለኹ ፕራክቲስ ገለ ቲዮሪ ገለ መፂኑ ምዕባለ ሕብረተሰብ ዝብል እዚ ናይ ማርክሲስት ናይ ሂስቶሪካል ማቴሪያሊዝም ብኡ እንተረኣናዮ ገለ ክበሃል ከሎ ሕጂስ ቁሩብ እንታይ ኮይኑ ሰሚዐኒ ማለት ክሳብ ክንደይ ኢና ንኸይድ ነቲ ዝወሃበና ዘሎ ትምህርትስ ከዓ ክንደይ ኢና ነድንቆ ንመጀመርያ ግዜ ክልተ ብናይ ሕጊ ምሁራት ኣብዛ ስኒትና ይርኢ ኣለኹ ሎም መዓንቲ ቅድሚ ሕጂ ክንደይ ግዜ ፈቲና ኢና ማለት ዋሕዱ ከም ዘሎ ኣብዚታት ኢንፑት ገለ ፀገም ከም ዘለና ኣብዚ ስኒትና ገለ ተዘራሪብና ነና ሕጂ እንታይ ክብል ደለየ ከየንወሓልኩም ሲ ፕራክቲስ ቲዮሪ እቲ ዝበለፀ ፍልጠት እቲ ኣብ ታሕቲ ከድካ ኣብቲ ማይክሮ ደረጃ ወይ ኤትኖግራፊክ ስታዲ ኣካይድካ ትረኽቦ ፍልጠት እሱ እቲ ክብደት ክወሃቦ ዝግብኦ ተዘየሎ ኣቐዲምካ ብቲዮሪ እንድሕር ጀሚርካ ኣብ ማለት ምድንጋር ኢኻ ክትኣቱ ስለዚ ከምታ ዝበልኩ ምስናይ ቅሬታ እዚ ከምዚታት ዓይነት ከለ ቁሩብ ዋላ ሹጋር ኮትድ ይኹን ሲ ነቲ ዝወሃብ ትምህርትስ ሰዋት እሞ ዋት ናው ገለ እንታይ እዩ እቲ መፍትሒኡ ቨሪ ፕራግማቲክ ዝኾነ ኣረኣእያ ከምዚ ናይ ህዝባዊ ግንባር ኣብ ትግባር ኣብ ኣርኢ ኣብ ተግባር ገለ ዝብል ምሻሎ ኣብ ግብሪ የስ መጀመርያ ክመፅእ ዘሎ ምእላይ ናይዚ ስርዓት እዩ ግን ኣብ ካልእ ሽንኽ ኣብ ካልእ መድረክ ከዓ ይካየድ ኣሎ እንታይ ንገብር መጀመርያ ደረጃታት ኣሎ ምእላይ ኣሎ ትራንዚሽን ኣሎ ዲሞክራታይዜሽን እዚ 10 ዓመት ተባሂሉሉ እዩ ስለዚስ ኣነ ቅሬታ ግብለይ ከምዚ ዲል ዘይምሃብ ኣይብሎን እየ ግን ሸለል ምባል ነቲ ዝወሃበካስ ቁርብተይ ከምዚ ኣለካ ይኮነ ሪኮግኒሽን ዘይምሃብ ኮይኑ ስማዓኒ ናተይ ርእይቶ እዚ ማንም ክነቅፍ ኢለ ይኮንኩን ስለዚ እቲ ፕራክቲስ ወይ ከዓ እቲ ታሕቲ ወሪድካ ግራስሩት ሌቨል ኣረኣእያና ክሕይል ኣለዎ ምዛ ናይ ሎም መዓንቲ ኣርእስቲ እውን ኣብ ታሕቲ ክትከይድ ኣላ ኣብቲ ግራስሩት እምበር ናይ ኤሊት ኢንተረስት ይኮንና ንሕና ሕጂ ዘድልየና ዘሎ ክፍታሕ ክመፅእ ተኮይኑ ኣብታ ትመፅእ ኤርትራ እውን እዚታት ኣብ ግምት ክኣቱ ኣለዎ ስለዚ ኣነ ዓብ ግምት እየ ዝቦ ብከምኡ ክውጥር ኣይደልን ኣነ ሰዋት እንታይ ኢኻ ሞዳሓርከ እንታይ ኢኻ ትገብር ኣብ መወዳእትኡ ሲ ተዛሪብካ እንታይ ኣምፂኻ ከምቲ ህግደፍ ዝብለና ዘረባ ጥራሕ እዮም እምበር ዋላ ሓንቲ ይገብሩን እዮም ኖ እዚ ናይ ንቕሓት መድረኽ እዚ ናይ ፍልጠት መድረኽ ዝምልከቶ ብሕልፊ ከዓ ዝወዓለሉ ፕራክቲስ እቲ ፕራክቲስ ዝበሃል ዝነበረ እቲ ልምድታትን እቲ ኣብ ባይታ ወሪድካ ምዕዛብን እቲ ክለሳ ሓሳባዊ እንታይ ካትሎ መንፀፍ ሃልዩካ ንክልቲኡ ጣሚርካ ምኻድ ዓብ ነገር እዩ ስለዚ ከምቲ ክደግሞ ዘለኒ ናይ ሕጊ ምሁራት ኣዝዮም ውሕዳት እዮም ዘለዉ ቀደም ዋላ ካብ ሃይለ ስላሴ ዩኒቨርስቲ ውሕዳት እዮም ነይሮም ድሕሪኡ እዛ 10 ዓመት ዘፍረየቶም ተዘይኮይኑ የብልናን ስለዚ ኣፕሪሺየት ንግበር ክብል ኢለ ቅሬታ ቁሩብ ሶሪ نخيد نقتل دقام كيرلو معاشر أبا خابر ثانك يو دكتور نتي لقسخا أنا مودعتها حتكون اللي دليا نيري حانتي قرب حابريتا نمبر نايتن حقن دابا كالا ايتي نعدا ساسي تقالوبا نسجدن جاج هابتي ماننا لوان بقدامنت بتان عدا جمري እንኳዕ ተመሃርኩም ናይዚ እዋን እዚ ናይዚ ወለዶ እዚ ላህመት ኢኹም እየ ዝብለኩም ኣነ ባይዘወይ ኣጋጣሚ ከዓ ዶክተር ሞጎስ ከዓ ተሓዊስኩም ሓደ መዓልቲ ዋላ ምርኩስ ሒዘ ኣብ ኤርትራ ገሌኹም ኣብቲ ፈፃሚ ኣካል ገሌኹም ኣብቲ ሓጋጋ ኣካል ገሌኹም ኣብቲ ፈራዳ ኣካል ክሪአኩም ከዓ ባህግለኒ ንተወሳኺ ናይ ሰሎሞን ገብረ ክርስቶስ ዝተባሃለ ሓው መፅናዕቲ ቋንቋ ትግርኛ ብ1993 ዝሓተማ መፅሓፍ 17 ብፅሑፍ ዝተሰነደ ሕጊ እንዳባ ኣሎ 7 ድማኒ ዘይተፃሕፈ ሶፋር ብፍቅዲ 24 ክገርመኩም ምናልባት እዚ 93 ስለ ዝተሓተመ ድሕሪ ወሲኹ ክኸውን ክእል በዓል ክልኤ መንሳእ የብሉ ናይ መታሕት የብሉ ናይ ዓፋር የብሉ ናይ ሳሕል የብሉ ናይ ሰምሃር የብሉ ማለት እዩ ስለዚ እቲ ቁፅርስ ብዙሕ ክኸውን
እዚኣ ከም ተወሳኺት ከቅርባ ደልየ እንታይ ትሽዓተ ዝብሉ ዘለዉ ትሽዓተ ጥራሕ ዲዳ ገለ ምስ መፀኒ ተሓሳቢ ኣብ መወዳእታ ለወባይ ግን እዚኣ ዶክተር መጎስ ዘምፃኣሲ ሰገድ ሓወይ እዚ ስኒትና 4 ሰሙን ሙሉእ ቡኩድ እዩ ዝዓይነቱ ብለው እቲ ኣርእስቲ ኣዝያ ገዳሲት እያ ኣብቱ ናህኩም ቻነል ሰሉስ ተቕርብዎ ዕላል መዛኑ እንተተቕርብዋ እዚኦም ግዜ ረኺቦም እንተፀውዑኹም ከዓኒ ረጎደ ንዕኡ ግን ዲስትሪቢዩት ታሽሙ ሸርኩም ገብሮ ንኽእል ኢና ከዓ ክላወበኩም ይደሊ ቴንክ ዩ ቨሪ ማች ቀፅልዎ ከዓቲ ምሁራዊ ኣስተዋፅኦኩም ይቀኒለይ Okay, thank you, Asha. Thank you very much. Dr. Chafana Wadiwai, Bashai مثلا. لا بشاي لا بقى. Okay, thank you very much. يعني اللي أنا بزح كزارم لديكم كل من حدا حسابات انتهى لمني بجهدو انديو زربا سبق كل جزء زي دكتور شفنا خبل الصناعي قرب اوفنسيف كوين سمعني غنياتو أبزي كبرت تزارب سب يلا نزم عقرت لما زلنا أكل ولا حدا هيسمعكنا أنا بزي نور كله ندعي انت نيرو بزعبانا هي ثيوري اند براكتس لماني كنقبرو زلنا قدائي كنت كمول زلنا حساباتي ما شو ديفلوب كنقبرو زلنا ثوتسي مسلني بزعبانا ايتي ባህሊ ዝበሃል ዝፀንሐውን ባህሊ ንኩሉ ተሸካመ ምዃኑ ከም ዝሰገድ ክጠቕሶ ዝፀንሐ ዋላ እውን ብርሃነ ክጠቕሶ ዝፀንሐ ናይ ኩሉ ተሸካሚ ከም ነፀብራቕ ናይቲ ኣገባብ ማእቶት እዚ ብማርክሲዝም ሌኒኒዝም ኢልካ ዝነኣስ ነገር ኣይኮነን ዝኾነ ፍልስፍና ዝጠቕሞ ሸነኻት ኣለዎ ዘይጠቕሞ ሸነኻት ከዓ ክህሉ ይኽእል ንዑ ከተተዓራሪ ጥራሕ ኢኻ ዘለካ ንባዕሉ እቲ ናይ ሎም ርእስቲ ዝፍትሒ ዝበሃል ዘሎ ሕጊ ዝበሃል ዘሎ ዝረብሕን ዘይረብሕን ኣብ ግምት ብዘእቱ መንገዲ ክምዕብል ከም ዘለዎን ምሕባር ዝኣክል እዮም ቀሪቦም ዘለዉ እዞም ምሁራት ዋላቲ ዝለዓለ ኣለና ሕግታት ዝብሉ ኣካላት እውን እቲ ኣመንድመንት ዝበሃል ዝገብሩሉ ክፉት ዝገድፍዎ ምክንያቱ ምዕባለ ወዲ ሰብ ኩሉ ሻዕ ተመሃራይ ምዃንካ ዘይተርፈካ ስለ ዝኾነ ዘይትፈልጦ ነገር ስለ ዝምዕብል ንዕኡ ዝኣክል እቲ ክፉት ኣመንድመንት ዝግደፈሉ ማለት እዩ እዚ ቁልቁል ዝኣፉ ንማርክሲዝም ሌኒኒዝም ምህራም ንባዕሉ ኣነ ከም ጉጉይ ገይረ ዝውስዶ ማለት ምስ ኩሉ ክብረት ዝኣክል ጠቃሚ ኣዘራርባ ኣይኮነን ንሳቶም ዘምፅዎ ሓሳባት ንሕና ክንሓሪኽ ኣብኡ ክንመርፅ ግን ግቡእና እዩ እዝን ብደረጃ ድርቅና ዝኸይድ እዩ እዝን ከምዚ ዓይነት ሽግራት ኣለዎ እዚ ከምዚ ዝኣመሰለ ተሓሳስባታት ግን ይጠቕመና እዩ ይሰርሕ ከዓ ኣለዉ ዓለም ምዕራባውያን ዘምፅዎ ኣተሓሳስባ ኣሎ ክገዝኡን ኢሎም ዘቐምጥዎ ሕግታትን ዝገብሮ ግፍዕታትን ኣሎ ንሪኦ ከዓ ኣለና ኣብ ቅድሚ ዓይንና ምስ መን ተዛሚዶም ንመን ይሃስይዎ ኣብ ገዛ ነብስናን ኣብ ታሪክናን ከይተረፈ ወሪዱና ኣብ ጎረባብትና ሕጂ እውን ህያው ኣብ ዓለም ኣሎ ማለት እዩ ንሪኦ ኣለና ስለዚ ዶክተር ጨፈና ሓወይ ምስ ኩሉ ክብረት ነቲ ሚዛን ናይ ኣባሃህላታት ኦብጀክቲቭሊ ክትሪኦ ዝምሕፀነካ ካልኣይ ከዓ ድፍረት ከም ዘይቐመጥና ብክብረት ኢና ተዛሪብና ኩላትና ብክብረት ከዓኒ ነቲ ዘድልየና ንግበር ኢና ንብል ዘለና ማለት እዩ ብዛዕባ ካስተመሪ ይኹን ዋላ ምዕቡል ሕግታት ሕጂ ይኹን ክንጥቀም እንተደኣ ኮይና ከዓኒ ከመይ ጌርና ንጥቀመሉ ዝባላሓቱ ሓድሽ ሓንጎል ኩላትና ካብዚኦም ጀሚርካ ካብዞም መንእሰያት እዚኦም ጀሚርካ ካብዞም ምህራት እዚኦም ጀሚርካ ሓድሽ ሓሳባት ዘማዕብሉ ምስ ሕብረተሰብና ዝኸይድ ሕብረተሰብና ዝስከሞ ንኣብነት ትሽክም ኣቢልና ሓደ ባህሊ ናይ ምዕራባውያን እንተደኣ ናብ ዓድና ከነቐምጦ ኮይና እንድሕርቲ ኣእምሮና ህዝብና ዘይሽከሞ ኮይኑ ንዓና ዴሞክራሲያዊ ኣጋባብ ናብራ ከምፃልና ኣይክእልን እዩ ጥዑይ ምሕደራ ከምፃልና ኣይክእልን እዩ ስለዚ ኣብዚ ጥንቁቕ ዝኾነ መንገድን ዘድልየና ነገራትን እናሓረና ክንከይድ ዳ እዩ ዝግባአና እምበሪ ከም ሓደ ክለሰ ሓሳብን ተግባርን ናይ ማርክሲዝም እዩ ኣባሃህላ እዩ እናበልካ ምናኣስ ንባዕሉ ትኽክል ኣይኮነን ስለምንታይ ነናኣሶ ሓሳባት ይመፅእ ናብ ተግባር ከዓ ይግበር ማለት እዩ
ኣብ ግብሪ ዝብል ኣይኮንናን ተዛሪብና ኣብዚ ናይ ህዝባዊ ግንባር ወይ ከዓ ናይ ህግደፍ ቋንቋ ኣይኮንናን ተዛሪብና ኣብዚ ንሕና ንብል ዘለና እንታይ ኢና ነቲ ኣብ ግብሪ ዝብል ንሃርሞ ኣለና ምክንያቱ ኣብ ግብሪ ብደይ ሓሳባት ዝመፀ ስለ ዝኾነ ጥራይ ተኩስ እምበር ባዕሉ ፈልጥ ናይ ካልእ ነገራት ናይ ፅባሕ ዝብል ስለ ዝኾነ ኣብኡ ኮይም ተጋጊዮም ቶም ኩሎም ብፆትና ዝፈተኑ ቅድሚ ሕጂ ንኺድ ንቁፀር በብሓደ ክልተ ኢልና ወዲ ዓለም ምንታይ ጅግንነት ኣርዩ ኣብ ምንታይ ግን ሓሚቑ ቲዮሪ ስለ ዘይብሉ ቲዮሪ ብዘእተዎ መንገዲ ሓሲቡ ክኸይድ ስለ ዘይከኣለ ብልሓት ዘይነበሮ ጅግንነት ነይሩ ማለት እዩ G15 ኣብ ምንታይ ጠፊኦም ጅግንነት ከርእዩ ከለዉ ግን ከዓ ቴዎሬቲካሊ መፅናዕታዊ እኹሉ መፅናዕቲ ስለ ዘይወሰዱ ሓሳባት ዘይኣተዎ ኢምፕሬሲስትስ ኮይኖም ስለ ዝተረኽቡ ተኣሰርቲ ኮይኖም ተሪፎም ማለት እዩ ንሕና ሕጂ ኸ እንታይ የድልየና ኣሎ ማለት እዩ እንታይ የድልየና ኣሎ ማለት እዩ ወላ በዓል ብርሃነ ብርሀ ኣነ ሕጂ ከይደ ንኢሳያስ ኣረክበና ስልጣን ይብሎ ዶ ኣይብሎን ብርሃነ ብርሀ ጅግንነት ከርኡ ከሎ ኣብ ምንታይ ግን ፈሺሉ ኣብ ልቦና ፈሺሉ ኣብ ሓሳባት ፈሺሉ ማለት እዩ ስለዚ ኣብዚ ነቕርብ ዘለና ንሕና ወከልቲ ናይ ማርክሲዝም ሌኒኒዝም ኮይና ዘይኮናስ ካብኡ እውን ተማሂርና ዝጠቕመና ኣሪና ኣናዲና ፊት ዝገብር እንድሕር ኮይኑ ናብኡ ከነእትዎ ማለት ኢና ንኸይድ ዘለና ብጣዕሚ ኣነ ዝፈትወካን ዘፍቅረካን ዶክተር ጨፈና ግን ሚስ ኣንደርስታንድ ጌርካ ዓይነት ኮንሰፕት ዘቕረብክዎ ኣነ ይኹን ወላ ብርሃነ ዘቕርቦ ከይዱ ከይዱ ንዓይን ብርሃንን ዝሃርም ኢኻ ተዛሪብካ ሪኮንሲደር እንተገበርካ ላብወካ ምሁር ኢኻ ዝኣክል ዕድመን ኣፍልጦን ኣለካ ስለዚ ደጊምካ ክትሓስበሉ እየ ዝላብወካ ኣነ ብወገን ይቐኒየሊ ኦኬ ብርሃነ ንኸይድ ሞ ብርሃነ ኢትካ ሓፋብልካ ኣለካ ዓቀይዶ ወይለ ሃሎ እንደ ሪድዋ ሚት ኮይነ ፀኒሐ ኦኬ ኣነ እውን ነዛ ናይ ባሻ ክደግፋ ዶክተር ጨፈና ካብቶም ዘኽፍሮም ሰባት ኢኻ ኣይ ቲንክ ኣብ ከምዚ ክትዓት ንኣቱ ኮይኑ እውን ኣይትሰምዓንን ኩሉ ግዜ እቲ እዞም ኣሕዋት ስገድን ሃብታብን ከቕርቡልና ዝፀንሑ ትምህርቲ እዩ ክንመሃር ምእንቲ ይመስለኒ ስለዚ ካብቲ ትምህርቶም ብዙሕ ንኸስብ ሓሳብ እዮም ዘቕርቡልና ዘለዉ ቲዎሪስ እዮም ዝህቡና ዘለዉ ቲዎሪስ ይቐርብ ኣሎ ስለዚ ቲዎሪስ እዚ ከነዕምቆ ምፍታን ሕቶ ምቕራብ ቻሌንጅ ንምግባር ገለምና ኣይኮነን ኣብዚ ሓድሕድና ንምሃር ዘለና ሰባት ኢና ምስለኒ ሓድሕድና ካብቲ ትምህርቲ ክንከስብ እንፅዕር ዘለና ሰባት ኢና እሱ ስለ ዝኾነ ኸይና ኣብ ዝተፈላለየ ከምዚ ዓይነታት ትምህርታት ክወሃብ እንከሎ ቀሪብና ክንመሃር እንፍትን ስለዚ ወኒ ፐርሰናል ኣይኮነን ኢልካ ጠቂስካዮ ግን ድተንከፍካ ንኮይኑ ትሰሚዕኒ ንዓይ ዋላ ንባሻይ እውን ምክንያቱ ባሻይ ቁሩብ እቲ ሕብረተሰባዊ ምዕብልነታት ምስ ዝተሓሒዝና ክንሪኦ ንፍትን ንኣብነት ሕግታት ክቐርብ እንከሎ ብፍላይ እዚ ሕጊ እንዳባታት ኣብ ብዙሕ ግዜ ዋላ እቶም ፀሓፍቲ ብዛ ሕግን ስርዓትን ናይ መሬት ዓደቦ ዝፀሓፍዎ እዚ ሕግታት እዚስ ናይ ኣድሓርሓርትን ናይ መሳፍንትን እዩ ተባሂሉ ክድርበ ይፍተን ነይሩ ግን ከምኡ ኣይኮነን ኢሎም እዮም ሓሳብ ኣቕሪቦም ከምኡ ኣይኮነን ዝጠቅም ነቲ ሕብረተሰብና ከገልግል ዝኽእል ገና እውን ኣሎ ሕጂ ሓሳብ እዩ ዝቐርብ ዘሎ እዚ ሓሳብ እዚ ብሓሳብ ኢኻ ኣይዘ ቻሌንጅ ክትገብሮ ወይ ከዓ እናማዕበልካ ክትከይድ ዘለካ ሰገድ ኣብዛ ነጥብኻ ኣቶይ ኣነ ንዶክተር ጨረፈና እዚኣ ክብሎ ይደሊ በዚ ዓይን እንተረእኸ ሓይሽ መስለኒ ንስኻ እውን ከም ሓደ ምሁር በቲ ዘለካ ትምህርቲ ሓሳባት ከተቕርበልና ከምዚ ኣመሰለ ነጥብታት ክመንፅእ እንከለዉ ኣካታዕ ነጥብታት እስከዚ በዚ ሰነኽ እዚ ክንሪኦ ንፈትን ኢልካ ካልእ ኣንግል እስከተርእየና ከምኡ ትፅቢታተይ ንዓይ I'm very sorry ሰገድ በታ ሎው ኢዝ ኖት ኤ ካልቸር ዝበልካ እያ ሕጂ እውን ካታዕ ድልው እየ ብዛዕባ እዚ ጉዳይ እዚ ዋላ እውን ከም ናይ ሕጊ ተምሃሮን ኣብ ሕጊ ክሳይ ገርኩም ዘለኹምን ኣገደስቲ መፅሓፍታት ኣሎ እዩ ነዚ ዝምልከት ነገራት ንኣብነት ሎው ኣዝ ኤ ካልቸር ባይ ናዮሚ መዚ ተፃሕፈ መፅሓፍ ኣሎ
صبو غيرو نتكالتشر انترتوين داوشتي تي لو زبال نجر a party in the parcel of law of culture مخانو استنكفولو ولو بجنرال لو لجنت لا خيتكا I'm very sorry in English كم ببو خفتني yes law can be considered a component of culture and is deeply intertwined with it with some scholars defining law as a culture or a product of culture. Culture encompasses social behaviors, norms, and institutions, and law is one of these cultural domains that shapes how a society understands and organizes itself. The relationship is often described as mutual constitutive, with law is not expressed is not only express cultural values but also influence and changes culture itself. اجي انت كبلدلي ازي هو كمزي كبهال صنحه عموق زباله كتعاتن مياطاتن زكايد ግን يهبتمنا مسلني نهبتمنا يخيل ስለዚህ نمهبتامنا حسابات قريبو بستفالالي انجل نايتورس انتدارينايو نت زلنا ፍልጠት ወሲኹስ ንሕግታትና ዝኣመሰለ ነገራት ከመይ ጌርና ኮምፖዝ ክንገብሮ ከም ዘለናውን ክሕግዝ ክእል እዩ ዝብል ርእቶታት ኣለኒ ስለዚ I think እንተራእኹማ እቲ relationship between culture and law እንተረኣናዮ ፅቡቕ እዩ law ከዓ እቲ society ዝተፈላለዩ ኖርምስ ኣለዎ እቲ ኢንስቲትዩሽንስ ኣለዎ ሕጂ እዚ ኩሉ እዚ ኣብ ምንታይ ኣትዩ ዘሎ እንተዳ ክንብል ኮይና ንዓይ ኣረዳድኣይ I wish the culture at his only culture. The Marxism Leninism قال عين زمل كتاكون general scientific knowledge the Marxism Leninism رأي يكون عنه إذا زم تصلحه ولا وزم تحبوا زلوا they are not Marxists استم تحبوا زلوا ونبعلوا Marxist سالوا كون قال يوم نيو ليبراليسيو سلازي بز عين زين ترى أنا يا أخوي إنه يسمع عندك كم تعقدي مزبولكو زي عبيتي كتعاتن مياتاتن زخفت نجار ስለዝኾነ I think ኣብ ዝኸይ ዘሎ ትምህርታት ናይ ዝመጽእ ናይ ሎው ዝምልከት ነገራት እውን እናስባሕናየን እናዕመቕናየን ክንከይድ ዘለናዮ ግን ምርኣየን ፅቡቕ ፍላይ ዝበልኩኹም ናዮሚ መዚ ኣገዳሲት መፅሓፍያ ስለዚ እንተረኣኹማ ዝሓሸ ኮይኑ ይስምዓኒ ሎው ኣዝ ኤ ካልቸር ትብል መፅሓፍያ ባይኖም መዚ ትንክ የቐኒየለን Okay, thank you very much. هو نوح تزاريبنا مثلني يجون يتزل عليه يرئنا له نوح مسيناينا حجي فقاتكم تلاقينو كابزي سميدنا يمزلنا نسجدن هبتامن كنفتحو مالنا مالتي قال زبحال انت زيلو مودعتا خنبصحينا مو لكم ديو جون تقولوا قدم كل منعوم فناونا اوكي نقبل قدم ميجان قدم فناونا انا نشي تبلنا قدم فناونا تصبر هو انا قنا انا تنتبه انا حنتي حكير زبلت وبدي لما عالتي نسخاص فليتين هو نقابا أبزي كل هاتكم فاعلكم نركم سلمتي نمتي بحاجة زي يكون دخلنا يكون نقر تشجيرنا قابل كم نكافل ها يوهانس إذا بجاهم أنا ني مختار تزاريبين دكتور برهان نجيبهم أبتي تعشمون سلمتي نقابا كمان كمو قال لهم أبتي قال لهم كلها أنا ثلاثة في سنة لهم معلتي أب ثلاثة عاتي أوكي إذا تزرد نبرة أغامي أب ناي أرامي نبرة خاب على عالشوم تاريخ يتنترنيرو ها أب ناي نقابا كحاجة غير إمبورتانت خاني كتنيرو سؤال اسماعيل حجي سلام انتهينا نحنا نزنا جرزي أورجانايزين قبره دين النابب ها يا خملو واحد حلف هذا اللي خبز جزا كمان يا أخي اللي ثانك يو اوكي دحين بزعبا زياد لبوات صبغتني
عنتبي ون حدا زربا تزاريبو نيرو ساجيشن أقريبو له دكتور موسي نز ጉዳይ ዝዘዋሃድ ገለ ኮሚቴ እንተዝህሉ ጽቡቕ ይገለጽ በሎ ነገር ኣሎ ብዝኾነ ንሕና ሓሳብና ኢና ክንህብ ንኽእል እቲ ሓሳብ እቲ ምምሕዳር ክሪኦ ይኽእል ንዑ ዕድል ንሃቦ ማለት እዩ ሕጂ ግን ጆን ገለ ዝበሃል እንተዘይብልካ ናብ ናይ መወዳእታ ቃሎም ንኽህቡ ናብኣቶም ክኸይደ ስለዚ ዓንተወይ ሰገድ ጀሚርካ ነርካ ሕጂ ሃብታብ ክጅምር يغنيلنا قبل يدلي توم أبزي نزر استجديسكم يوم سوق مسانا يغنيلنا علامه نحنا تراي تنفر تخنا جراي كنا نحنا ونقدر مجدنا وزحنا نكب نتنقبرو أنا بوجنا نسي أبزي ياتاو حقي زملكت تجدا سعر كتصحفو زي ببجي زي معبلو مصحف كقبرو زي حسبون زأكوب كونه قرالو قندما عبريتا بزحت أبزي زينيتنا تساتفو مستهزبو زسورحو قال يوم ما حدرتي قال يوم تقالل تخوينهم بزح دسورح يومو نازخ عطو خلو كمان كاو كتقاميلون زأكتو سلازي ملسي عبانا ترايا خونا نزولو أباكم كالو سلازي زي ناي إن كان هابان لزب كونلنا تخالي سبون دستفولتو حبريتا أبزو بمهاب نتي فلتات كعبيو طبعا دقن كم تبع الباشاي زبولو نحنا أبزي نمثل ناس نتي نخساي كونن تعلموا سي نهاجر ناس انتهي طبعا انتهي تتحاشي دحرز سرعات زسي كم مجمع حزنايو أبزي سنيستا سي توم زدلي أدلي تقوامو تكالاس عينوت يوم بعد جميراتا تمرتي تاخت سلازي إذا أبزر سعيلنا نشتيورو تراي كنكاتا عيكونن نهاجرنا زخون نهاجرنا زتأكم انتايو أوين أكون الزارب زلنا قال حدا حجي بوزح جيزة ساعات أبزي كنكاتا عقلنا حجي متصلنا مفتاحي قالي حجنا سرعات بزعبا الوات نزارب مر بزعبا واحد خوز عين نزارب زبلو بزحات سبات كا يسمع عمو حجي مبر بزعبا واحد نزارب مخنياتو كالاي ديكتاتور شب كي ولدا بتعدنا بزعبات زلنا نكاتا علو زلنا سنخوم علاماي دكتور شافنا ونوعيهم كبرو فتينهم نيرو سلازي ناتا مالا لأناس بزح سبت كساته فلو تسفى قبر يعني لنا قلنا توم أبزت تقدسكم كل دليل Thank you. سجد well thank you ምናልባት በጣና ብርሃን ክጅ ንእሽተይ እግረ መንገዲ ክትንክያ ዝደሊ ነገር ምክንያቱ ሓደ ሓደ ግዜ ተረዲእትና ማለት ንምስፋሕ ስለ ዝኾነ ንካልእ መዓልቲ እውን ክንካታኣላ ንኽእል ኢና ኣብ መንጎ ባህልን ኣብ መንጎ ሕግን ርክበ የለን ኣይበልኩን ኣነ ካልእ ኮምፕሊመንት ይገባበሩ እዮም ገለ ድብል ኣብቲ ኣድቫንቴጅታት ሪሌሽንሽፕ ዓንተ ይገሊፅና ኢና ግን ሕጊ ባህል ዘይኮነሉ ምክንያት ካሊእ ብዘይገድስ ግን ሎ ኣዘ ካልቸር ክብል ከሎ ተፀሓፋይ ሕጊ ከም ባህሊ ክንገብሮ እምበረይ ሕጊ ባህሊ እዩ ንምባል ኣይኮነን ምክንያቱ ንክልተ ነገራት እዩ ዝጠቅስ ኣብአን ንልዕልና ሕግን ንግዝኣተ ሕግን እዩ ድምልከት ሕጂ ልዕልና ሕግን ግዝኣተ ሕግን ከም ባህሊ እንድሕር ወሲድካዮ ከም ባህሊ እንድሕር ወሲድካዮ እዩ ልዕልና ሕጊ ካልቸር ክኾን ኣይክእልኒ ግዝኣተ ሕጊ ካልቸር ክኾን ኣይክእልኒ ወይ ድማ ካስተም ክኾን ኣይክእልኒ ስለዚ ነዚ ኮንሰፕት ወሲዱ እዩ ዝዛረበሉ ሎው ኣዘ ካልቸር ክብል ከሎ ኣዘ ካልቸር ስለዚ በዚ ክንሪኦ ዝበለፀ ግን እዚ ንካልእ መዓልቲ ክንገድፎ ኢና ኣብኡ ከኣት ካልኣይቲ ምናልባት ኣብዚ ምምፃእና ንምምሃር ኣይኮነን እቲ ቀዳማይ ዕላማ ሓሳብ ክለዓል ኣለዎ ሓሳብ ተላዒሉ ይሰፍሕ ሓሳብ ተላዒሉ ምስ ሰፍሐ ከዓ ይምዕብል
ካልእ تزعبي جن حبرا ورديت تفطر حبرا ورديت انت فطير كا انا يمتغبر حيلك عزيز حيل يزخو فاذا كابز زبقس ينبر انت بتمرتي انت بخالق لمدታት انت بعدمه تمكرو كابانا زول سبات كم زلو ازير دان نعاتهم ግን ንምምሃር ነገር ዝመጽ ይኮን ከም ዝበሎ ሃብታብ ተወስደሉ ነገራት ኣሎ ስኻ እትህበሉ ነገራት ኣሎ ካብኡ ሓሊፉ ከዓ ሓበራዊ ርድኢት ምፍጣር ማለት ነቲ ተፈጢሩና ዘሎ ሃጓፋት ኣብ ውሽጢ ናይ ባህሪ ንበሎ ናይ ርድኢት በሎ ናይ ምርድዳእ ንበሎ ንዕኡ ምፅባል ትዛዓበየ ስራሕ መስለኒ ስለዚ ታስኒት ትብል ንባዕላ ኣብዚ ዘላ ቃል ዓባይ ቃል ምዃና ምናልባት ብዙሓት ንርሳዕ ኢና ከም ቃል ጥራሕ ክንወስዳ ንኽእል ኢና ስለዚ ስኒት ምፍጣር ትዛዓበየ ክስታይ ገይረ እየ ዝወስዶ ስለዚ ምናልባት ልዕሊ ዓቕምና ተመጢጥና ተዛሪብና ተኮይንና የቕሬታ ምናልባት ካልእ ግን ሓሳብ ዝጎደለና ትኮይኑ ከዓ ከም ሓሳብ ዝጎደለና ሰባት ጌርኩም ውሰድና ምክንያቱ ሰብ ሓሳብ ሙሉእ ኣለዎ ጥራሕ ኣይበሃልን ስለዚ በዚአን ኣነ ክፋነወኩም እየ ሓንቲ ንመዓሾ ኣብ ዕላል መዛን ኢልካ ጠቐስካያ ርእስቲ መልእኽትካ ተሓላልፈልካ ብምስማዕካ ኣዝየ ይሕጎስ ካልኦት ከዓ ከምኡ ማለት እዩ ዝነበረና ነዊሕ ዝበለ እዩ ግን ንኩልኩም ነቶም ኣዳለውቲ ነቶም ሰማዕቲ ከዓ ብፍላይ ነቶም ተሳተፍቲ እውን ምስኡ ብክስታይ ብምግባር ኣዝየ የመስግነኩም ይቀኒየለ ይወዱ Thank you منيو دكتور جفنا ايدو حفاب بالله سلنا حكايده هو ملسي يعني مع شيء مثل اني قالت يحيف الليسي عندي كمزي قريتها ني باشاي ني برهانه قليلو ما رختها خمزي يغريتها زي كون السحابة نمبالي سوري حبادي وات ايفر بانجليزي انها تصحيفها زلا نو انتاي دي مسلكا كحصراي ማለት እዚ ሲ ኣብ ከምዚ መድረኽ ሲ ከምዛ ሰገድ ክብላ ፀንሐ መጀመርያ ናይ ምምሃሃር እዩ ሕጂ ኩሉ ነገር ማለት ንኩሉ ሲ ነናቱ ዋጋ ነናቱ ሪኮግኒሽን ክንበ ኣለና ሕጂ ኣብዚኣ ምናልባት ክጥቀስ ዝባ ኤክስፒሪየንስ ዝበሃል ኣሎ ተመክሮ ናይ ህይወት ኣሎ ተመክሮ ናይ ዝኾነ ይኹን ዓውድ ኣሎ እዚ እውን ኣብ ግምት ይኣቱ ነዚ ምቀላል ምንኣስ ወይ ከዓ ኣብ ግምት ዘይምእታው ኣይኮነን ግን እቲ ክትዕ እንድሕር ቴዎሬቲካል ኮይኑ ከምዚ ኣካዳሚክ ይኸውን እሞ ድሓር ኣብ ከምኡ ተኣቱ ካልእ እውን ይበሃሃሉ እኳ እዮም ማለት ሲ ናይ ፍልጠት ናይ ኖሌጅ ኮይኑ ካብኡ ስምዒታት ገለ ዝትንክፉን ኣሎ ግን ኣነ ንከምኡ ይኮንኩን መጀመርያ ነገር ፐርስ ማለት ሲ ወላ ሓንቲ ናይ ኮንፍሊክት ኦፍ ኢንትረስት የብለና ኦንላይን ከይና ንፋለጥ ኦፍኮርስ ሓደ ዕላማ ኣለና ስለዚ ስምዒታት ድሕር ብሻይ ቁርባት ሬድካያ ንከምኡ ይኮንኩን ኣነ ማለት ሲ ካብ ተላዕለ ሲ እቲ ዲቤት ከምኡ እዩ ዲቤት ቁርብተይ ማለት ኣለካ ይኮነን ብርኽ ክብል ይኽእል ስምዒታት ክብሉ ይኽእል እሞ እንድሕር ደኣ well if I have to say sorry for that ግን still ሕጂ እውን ኣብኡ ስለ ዘለና ካብኡ ኣይወፃናን ማለት ምምሃሃር ምምልላእ ስለ ዝኾነ እሳ ክብል ዘለኸ ንዋሕ ኣይደልን ኣብ መወዳእታ ኢድያ ልዕለዛ መዓሾ ከምዚ ምኽሪኣ ትመስል ናይ ንኡስ ሓው ተቐቢለ ኣለኹ ታንክ ዩ ምዕፃው ካብ ሞ ርእይቶ ክንወዶ ቀፅል እሺ መጀመርያ ምስጋና ነዞም ናይ ብሓቂ ብዙሕ ብሕጂ እውን ክንብርብሮም ትፅቢት ንገብረሎም ዘለና ናይ ሎም ምሸት ፓነሊስት ኣዝዩ ኣገዳሲ ትምህርቲ እዮም ኣቕሪቦምልና ብሕጂ እውን ነዝቕፅል ወርሒ እውን ምሳና ከም ዘለዉ ተረዲእና ኣለና ስለዚ ልዑል ምስጋና ንዕኦም ወድቡስ እውን ምስኦም ኮንካ ሞደሬት ምግባር ጥራይ ዘይኮነ ናትካ ተወሳኺ ሓሳባትን መብሪህታትን እውን ኣዝዩ ኣገዳሲ ስለ ዝነበረ ንዓኻ እውን ልዑል ምስጋና ካልኦት እውን ዘቕረብኩሞ ዋላ እኳ ከምዚ ምፍላይ ዘለዎ ዝመስል እንተኾነ እቲ ዘቕረብኩሞ ሓሳባት ኩሉ ቅቡል እዩ
ጥራይ እንታይስ እዛ ናይ ሎም ምሸት ኣርእስቲ ፍሉይ ኣርእስቲ ስለ ዝኾነት ኣብኣ ፎካስ ንክንገብር ንማለት እዩ እምበሪ ኣብ ስኒትና ኔትወርክ ብቐንዱ እቲ ቀዳማይ ናህና ዕላማ እንታይ እዩ ከመይ ጌርና ንስኒትን ዕርቅን ኣብ ሕብረተሰብና ንኩስኩስ እሱ ከዓ ከመይ ገይሩ ነቲ ዝካየድ ዘሎ ፍትሒ ናይ ምምፃእ ቃልሲ መሰረት ይኾኖ ኣብኡ ቀንዲ ፎካስ ጌርና ኢና ክንሰርሕ እንደሊ ማለት እዩ ዋላ እቲ ስርዓት እውን ንክልወሲ እንታይ ፅግመና ዘሎ ኣብ ዝብል እውን ሰሚናራት ዘየካየድና ኣይኮናን ምናልባት 5-6 ኣገደስቲ ሰሚናራት እውን ኣካይድና ኢና ክሳብ ወከልቲ ናይ ዝተፈላለዩ ምንቅስቃሳትን ውድባትን እንከላይ እውን ናይ መንእስያት ምንቅስቃስ ዘለዎ ዘሳተፈ ማለት እዩ ስለዚ ንሱ ዝተዘንግዐ ኣይኮነን ግን ከዓ ናብኡ ዴዲኬትድ ዝኾነ ኣካላት ከዓ ኣለዉ ሕጂ ሓንቶ ንጥቀስ ነይሩ ናይ ዕላል መዛኑ እሱን ሓደ ካብኡ ክጥቀስ ዝከኣል እዩ ካልኦትን ኣለዉ እዚ ዝተባሃለ ርእስቲ እውን ዝተዘንግዐ ኣይኮነን ቅድሚ ሕጂ ጌርናሉ ኢና ብድሕሪ ሕጂ እውን ክመፅእ ዝኽእል እዩ ግን ሕጂ ካብ ወርሒ 2 ጀሚሩ ግን ከም ዝበልናዮ ዳርጋ ን9 ዝተፈላለየ ኣካላት ኤርትራ ሃገራዊ ባይቶ ፖለቲካዊ ሓይልታት ኤሪፒኤስ ከምኡ እውን ካልኦት ዝተፈላለያ ኤርትራን ሎ ሶሳይቲ ዘለዎ እዚ ኣርእስቲ እዚ ብዛዕባ ኣገዳስነት ሕጋዊ ትካላት ብኸመይ ኣድረስድ ክኸውን ኣሎ ህዝብና ኣብኡ ዘሎ ፍልጦ ክዓብየሉ ዝኽእል መንገድታት እንታይ ክግበር ኣለዎ ኣብ ዝብል ተኸታታሊ ኣርእስታት ኣይደንቲፋይድ ኮይኑ ብኡ መሰረት ቅድሚ ሕጂ 4 ተኸታታሊ ሰሚናራት ሂብና ኣለና ኣብቲ ሊስት ሸር ተገብረ ኣብ ፌስቡክ ዋላ ኣብዚ ገዛ ክረአ ከኣል እዩ እዚ ከዓ ዳርጋ 5 ክፋል ይኸውን ኣሎ እዚ 5 ክፋል እዚኣ ብፍላይ ኣገዳስነት ናይ ያታዊ ሕጊ ምስ ዘበናዊ ሕጊ ተባሂሉ እዩ እዚኣ ሎሚ ሕጂ መባእታዊት ወይ ከዓ ኢንትሮዳክተሪ ናይቲ ብሕጂ ዝቕፅል 3 ኣርእስታት ኣብዚ ጉዳይ እዚ ማለት እዩ ስለዚ እንዳዓመቆ ክኸይድ እዩ ምዝ ተኣሳሲረ ሕጂ እንታይ ክብል ዝደሊ እቶም ዓቕሚ ዘለኩም ኣብዚ ገዛ ዘለኹም ይኹን ዋላ ብሕጂ እውን ነዚ ሰሚዕኹም ትከታተሉ መፂኹም ሓሳባትኩም ከተፍሱ ከተህብትሞ ከዓ ብስም ስኒትና ኔትወርክ ፅውዕ ይደሊ ንሕና ከምቶም ካልኦት ናይ ዩቲበራት ናይ ሚድያ ትካላት ማለት ዝተረቐቐ ናይ ምዝርጋሕ ተኽእሎታት የብልናን ግን እተን ሜይንስትሪም ሜድያስ ዝበሃላ ናይ ኤርትራ እንደሌት ፍትሒ ነዚ ብስኒትና ኔትወርክ ዝቐርብ መደባት ብዝጥዕሞም መንገዲ ናብ ውሽጢ ዓዲ ይኹን ናብ ዲያስፖራ ክዝርግሕዎ ኩሉ ግዜ ኢና ንፅውዕን ነተባብዕን ሕጁን ደጊምና ክንፅውዕ እንደሊ ማለት እዩ ብከምዚ ገባብ እቲ ዝካየድ ዘሎ ኣስተምህሮ ናብ ኩሉ ክበፅሕ ይኽእል ማለት እዩ ካልእ ልክዕ ዝተፈላለየ ሰሚናራት ኣብ ሓደ እዋን ይካየድ እዩ ኣብ ሓደ ከም ኮነ ፅቡቕ ነይሩ ግን ምናልባት ክኾነሉ ዘይክእል ምክንያታት ከዓ ክህሉ ይኽእል እዩ ምክንያቱ ሓደ ኣካል ንበይኑ ስሩዕ መደባት ሒዙ ክኸይድ ስለ ዝደሊ ማለት እዩ ንኣብነት ዝናይሎም መደብ ብውሕዱ ቅድሚ 3 ሰሙን ይኸውን ኣድቨርታይዝድ ኮይኑ እዩ ኣድቨርታይዝድ ኮይኑ ኣብ ፌስቡክ ዋላ ኣብ ውሽጢ ስኒትና ኔትወርክ ኣብኡ ከዓ ናይ ኩሉ ተኣካላት ሕጂ ብዝተፈላለየ ሰሚናራት ዘካይድ ዘሎ ኣብኡ ኣሎ ማለት እዩ ካብኡ ወፃኢ እውን ናብ ዝተፈላለየ ፕላትፎርምስ ተዘርጊሑ ነይሩ
ነፍሲ ወከፍ ቀዳም ናይ ሰፕተምበር ተኸታታሊ ሰሚናራት ኣብዚ ኤርያ እዚ ክቐርብ ምዃኑ ተሓቢሩ ነይሩ እቲ ማለሲ ኩላህና ብዝከኣል መጠንሲ ንኩላህና ዘርብሕ ድሓን እዚኣ ሳብ ዝላ እሞ ሎሚ ኣብኡ ንኺድ ኣብቲ ካል መዓልቲ ከዓ ንሕና ንግበሮ ዝብል ኣካይዳ ክህሉ ተመራፂ እዩ ዝሓሸ እዩ ንሕና ብዓቕምና ከምኡ ክንገብር ንፍትን ኢና ግን ነቲ ኦልሬዲ ክኢላታት ዓዲምካ ኩሉ መደባት ሰሪዕካ ተዳሊኻሉ ኣድቨርታይዝ ጌርካሉ ዝፀናሕካ ነገራት ግን ኦሎፌሳድን ብድሕሪኡ ዝመፀ መደባት እንተዳ ኣብኡ ክላሽ ገይሩ ክትገብሮ ትኽእል ነገራት የለን ስለዚ ምናልባት በዚ ጋጣሚ እዚ ንኩሉ ዝሰምዕ ዘሎ ብፍላይ ከዓ ዝምልከቶ ኣካል ንዓና እውን ወሲኽካ ማለት እዩ ኣብ ግምት እናእተናያ እንተኸድና ንቐፃሊ ፅቡቅ ዝብል እምነት ኣለኒ ብዝተረፈ ፅቡቅ ኣምሲና ብፌስቡክ ዝቐረበ ይነበረን ኖርማሊ ግን ኣብ ውሽጢ ገዛን ፌስቡክን ዘሎ ልክዕ ኣብ ሓደ ከም ዘሎ ኢና ንወስዶ ንቐፃሊ ብከምኡ ተረድኡና thank you Abbas Grubus for your nice moderation and contribution ኣብዚ ቅፅል ዘሎ ቀዳም ከዓ ብሰላም የራኽበና thank you ጆን በቃ ወዲ ኸያኻ ዓፂ ኸያኻ ሕጂ ነዞም ክልተ ብሉፃት መንእሰያት ምሁራትና ከዓ ብጣዕሚ መሬት ወሪዶም ምስ ሰቦም ክምህሩን ክመሃሩን ብምምፅኦም ተስፋ ዝህብ እዩ ስለዚ ምስጋና ይግብኦም እዩ ብዓብዩ እዚ ናይ ስኒትና ምምሕዳር ነዚ ጉዳይ እዚ ተገዲሱ ብቐፃልነት ከይድ ምግባሩ እውን ክነተባብዖ ዘለና ጉዳይ እዩ ምትብባዕ ከዓ ብምስታፍ ተሳቲፍካ ትምህርቲ ምውሳድ እዩ ካልእ ታሽሙ የለን ንሳቶም ዝኸስብሉ ነገር እውን የለን ካልእ ብዓብኡ እቲ ኣብዚ ክሳተፍ ሓሳበይ ክህብ ኢሉ ዝመፀ ተሳታፊ ከዓ ናይ ብሓቂ ምስጋና ይግብኦ ኣነ እቲ ሓሳብካ ምሃብ ምክታዕ ምርድዳእ ትምህርቲ ምስሃቡ እሞ ሓታት የለን ነንገዛና ንኸይድ እንተበልና እቲ ዝኸፈ እዩ ማለት ግን ከዓ ሕቶታት ኣልዒሉ እቲ ዘቕረብዎ ነጥቢ ሰባት በብግዚኡ ናታቶም ርእይቶ ኣቕሪቦም እዚ ክፅላ የብሉ ኢንፋክት ክተባባዕ እዩ ዘለዎ ገሌና ኣብ ኣዘራርባ እውን ቁሩብ ምሳና ዘሎ ሰብ ግምት ወሲድና ዝያዳ እንተመሓሽናዮ ካብ ኩልና ካባይ ጀሚርኩም ማለት እዩ ምክንያቱ ኣብቲ ቃላት ክንዛረብ ከለና ሸተት ክብለና ይኽእል እዩ ሓደ ሓደ ግዜ ስለዚ ነዚ እውን ክንጥንቀቐሉ ኣለና ቀንዲ ንገብሮ ነገር እዚ ድሕሪ ምፍላጥ እዚ መኣዲ እዚ ተቐቢልካ ናብ ካልእ ክተሕልፎ ንኻልእ እውን ሞራል ክትህብ ኣብነት ክትከውን እዩ ዝድለ ዘሎ ማለት እዩ ስለዚ እዚ ብግምት ወሲድና ኣነ ብሸነኸይ ፅቡቕ ተሳትፎ እዩ ብኩሉ ፅቡቕ እንግዶት እዩ ብሰኒትና ናይ እዞም ብፆትና ከዓ ዝመስገኑ እዮም ስለዚ ኣነ ኣመስጊነ ነመስገንቲ ከዓ ክህቦም ናታትኩም ምስጋና ብምንታይ ዝግለጽ ኣይፈልጥን ብጠቃዕዲ ነፋንዎም እንታይ ሽሙና መደምና ኣብዚ ወዲእና ነዊሕ ሰዓታት ይወሲዱ ግን ኣይፀሎን እየ ፅቡቕ ሰዓታት እዩ ከምኡ ጌርና ነፋንዎም እሞ ወዲእና ኣለና ኣብዚ የቐኒልና ከነመስግኖም ባዕድል ሃቡና ኩረት ሃበልና ኣራይ ቀፅል ተንኪዩ ናይ ብሓቂ ውፅኢት ዘለዎ እዩ ነይሩ
عقبال بزجي لبوس قومون كلتا بانيليست ናይ ብሓቂ ማለት ስኒ ተዋላቶም ሓተት እኳ በጻብዕቱን ቁፀር እንተነበርና ግን እቲ መብርሂ ዝመጽእ ዝነበረ ሞር ግልጽ እንዳኾነ ሞር መሃሪ እንዳኾነ ዘቕርብዎ ዝነበሩ ግን ኣነ ብወገነይ ተማሂረ እየ ዝብል ስለዚ ናይ ብሓቂ ጽቡቕ ነይሩ ኣጀኹም በርትዑ ኢና ንብል ብሕጂ እውን ካልኦት ከምኡ ክመፁና ተስፋ ንገብር እሞ ካብኡ ካብ ተፈላለየ ኣንግል ከኣሳቶም ከመይ ይርእይዎ ዝብል ካብኡ እውን ክንመሃር ኢና እየ ዝብል ብኣጠቓላሊ ስኒትና ትገብሮ ዘለኹም ዝናኣድዮ እየ ክብል ደልየ የቐኒየለይ ዝበለት ጆኒ ኣካል ናይዚ ክስታይ እንዲኻ ናይዚ ስኒትና ኔትወርክ ንባዕልኻ እቲ ትሕቶ ተቕርቡ ሕቶታት እውን ካብኡ ትሰብ ምእንቲ ክመሃር ኢልካ ምዃንካ ኣይ ቲንክ ኣንደርስቱድ እዩ ናይ ሓቂ ከዓ ያ should be encouraged عطا حبيبي نبغاي حتى على ناتي انت تقول بسنكي ابسلتي كما عقيلة نوركو ابدي very important نقراس حلفني جوني ازي ريكوردد كوينو ابتناس كان رغبون خلنا اين خلن جاء حتى يا ناي كل سيمينارات ناي سنتنا اب سنتنا اب .com ويكا اب يوتيوب اب حنت اللينك كله له بملو خلاص اوكي ثانك يو ولا تزاون شرجيري كو صنيحي منال وتيرا خيان بري